በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 6 መጋቢት ሎማዓንቲ ወርሓዊ በዓሉ ናይ ቅድስት አርሴማ ኤልያስ ነቢ ከምኡውን ቁስቋሚው በረከቶምን ረድኤቶምን ምስ ኩላትና ህዝበ ክርስቲያን ይኹን። እሺ ናይ ዕለቱ ንባብ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 3 ካብ ፍቕዲ 9 ክሳብ ፍጻሜ። ከመይ ንሕና መዓይቲ ኣምላኽ ኢና፣ ንስኻትኩም ከኣ ግራት ኣምላኽ ኢኹም፣ ህንፃ ኣምላኽ ኢኹም። ኣነ ከምቲ ዝተዋህበኒ ጸጋ ኣምላኽ ኢላ ሃናጺ ኮይነ መሰረት ሰረትኩ፣ ሓደ ካልእ ከ ኣብ ልዕሊኡ ሃንጽ ኣሎ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ፣ ምኽንያቱ ብዘይካ እቲ ስሩት መሰረት ንሱ ከዓ ኢየሱስ ክርስቶስ ካልእ መሰረት ክስርት ዝኽእል ሓደ እኳ የልቦን። ዝኾነ ይኹን ሰብ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይ ሓሰር እንተሰርሐ ናይ ነፍሲ ወከፍ ሰብ ስራሕ ክገሃድ እዩ። እታ መዓልቲ ብሓዊ ክትግለጽ ስለ ዝኾነት ክትቆልዖ እያ። ስራሕ ነፍሲ ወከፍ ከመይ ከም ዝኾነ ከዓ እቲ ሓዊ ክፍትኖ እዩ። እቲ ኣብ መሰረት ሃኒጹ ዕይኡ ዝጸንዓሉ ሰብ ዓስቡ ክቕበል እዩ። ዕይኡ ዝነዶ ሰብ ግና ዓስቡ ክስእን እዩ። ንገዛእ ርእሱ ኸድሕን እዩ፣ ግናኸ ከምቲ ብሓዊ ሓሊፉ ዝድሕን እዩ። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ባኹም ሓዲሩ ምህላውን ዶ ኣይትፈልጡን ኢኹም? ሓደ እኳ ነታ ቤት መቕደስ ኣምላኽ እንተኣፍረሰ ኣምላኽ ከፍርሶ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ሓደ እኳ ንገዛእ ርእሱ ኣይጠብር። ገለ ካባኻትኩም ኣብዛ ዓለም እዚኣ ጥበበኛ ከም ዝኾነ እንተመሰሎ ጥበበኛ ምእንቲ ክኸውን ዓሻ ይኹን። ከመይ ነቶም ጥበበኛታት ብጉርሖም ይሕዞም ተባሂሉ ከም ዝተጻሕፈ ጥበብ እዛ ዓለም እዚኣ ኣብ ቅድሚ ኣምላኽ ዕሽነት እዩ። ከምኡ እውን ሓሳብ እቶም ጥበበኛታት ኮንቱ ከም ዝኾነ እግዚኣብሔር ይፈልጦ እዩ ዝብል ተጻሒፉ ኣሎ። እምበኣርከስ ሓደ እኳ ብሰብ ኣይመካሕ፣ ኩሉ ናታትኩም እዩ። ጳውሎስ ኮነ ኣጵሎስ፣ ኬፋ ኮነ ዓለም፣ ህይወት ኮነ ሞት፣ ዘሎ ኮነ ዝመጽእ ኩሉ ናታትኩም እዩ። ንስኻትኩም ከኣ ናይ ክርስቶስ ኢኹም፣ ክርስቶስ ከኣ ናይ ኣምላኽ እዩ። ቀዳማይ መልእኽቲ ጴጥሮስ ምዕራፍ 5 ካብ ፍቕዲ 5 ክሳብ 12። ከምኡ ከዓ ኣቱም መንእሰይ ነቶም ዝዓብይኹም ተገዝእዎም፣ ኣምላኽ ንዕቡያት ይማዓቶም፣ ንትሑታት ግና ጸጋ ይሂቦም። ከም ዝብል ድማ ትሕትና ለቢስኩም ንሓድሕድኩም ኣገልግሉ። ደጊም ብግዚኡ ንሱ ልዕል ምእንቲ ኸብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዘማ አንበሳ ይዘውር ኣሎ እሞ ተጠንቀቑ፣ ንቕሑ። ኣብ እምነት ጸኒዕኹም ተቃውምዎ፣ ምኽንያቱ ነቶም ኣብ ሙሉእ ዓለም ዘለዉ ኣሕዋትኩም እውን እዚ መከራዚ ይበጽሖም ከም ዘሎ ትፈልጡ ኢኹም። እቲ ብክርስቶስ ኢየሱስ ናብ ናይ ዘለኣለም ክብሩ ጸዋዓኩም ኣምላኽ ኩሉ ጸጋ ቁርብ ግዜ ሓሳረ መከራ ምስ ጸገብኩም ንሱ ፍጹማት ክገብረኩም፣ ከጽንዓኩም፣ ከበርታዓኩም፣ ክስርተኩም እውን እዩ። ንዘለኣለም ዓለም ንዕኡ ክብርን ስልጣንን ይኹኖ ኣሜን። ግብረ ሃዋርያት ምዕራፍ 2 ካብ ፍቕዲ 38 ክሳብ ፍጻሜ። ጴጥሮስ ከዓ ከምዚ ይበሎም፣ ተነስሑ፣ ሕድገት ሓጢኣት ምእንቲ ክትረኽቡ ከዓ ነፍሲ ወከፍ ብስም ኢየሱስ ክርስቶስ ይጠመቕ፣ እግዚኣብሔር ዝህቦ መንፈስ ቅዱስ ከዓ ክትቅበሉ ኢኹም። ምኽንያቱ እቲ ተስፋ ንኣኻትኩምን ንደቅኹምን ነቶም እግዚኣብሔር ኣምላኽና ክጽውዕዎ ዘለዎም ኣብ ርሑቕ ዘለዉ እውን እዩ። ብኻልእ ብዙሕ ቃላት እውን ኣጸቢቑ መስኮረሎም። ካብዚ ቄናን ወለዶ እዚ ድሓኑ እናበለ እውን መዓዶም። እቶም ሽዑ ነቲ ቃሉ ዝተቐበሉ ተጠምቁ፣
በታ መዓልቲ እቲኣ ድማ 3000 ዝኣኽሉ ኣመንቲ ተወስኽዎም። ንሳቶም ከዓ ብትምህርቲ ሃዋርያትን ሓቢሮም ብምንባርን ብምቑራስ እንጀራን ብጸሎትን ጸኒዖም ነበሩ። ብዙሕ ትእምርትን ተኣምራትን ድማ ብኢድ ሃዋርያት ተገብረ። ኣብ ኩሎም ከዓ ፍርሃት ኮነ። እቶም ዝኣመኑ ኩሎም ብሓባር ነበሩ። ዘለዎም ኩሉ ከዓ ብርኪ ነበረ። ንሳቶም ከዓ መሬቶምን ጥሪቶምን ሸይጦም ንኹላቶም ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ኣብ ቤተ መቕደስ ከየቋረጹ ብሕብረት ጸኒዖም ይእከቡ ነበሩ። ኣብ ኣባይቶም እንጌራ እናቖረሱ ከዓ ብታሕጓስን ብጉሩህ ልብን ኣብ መኣዲ ይሳተፉ ነበሩ። ንኣምላኽ የመስግኑ ነበሩ። ኣብ ቅድሚ ኩሉ ህዝብ ድማ ሞገስ ነበሮም። እግዚኣብሔር ከዓ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ። ወንጌለ ሉቃስ ምዕራፍ 15 ካብ ፍቕዲ 11 ክሳብ ፍጻሜ ብዛዕባ ጥፉእ ወዲ። ከምዚ ድማ በሎም ንሓደ ሰብኣይ 2 ደቂ ነበርዎ። እቲ ንእሽቶ ከዓ ነብኡ ኣቦ ካብዚ ጥሪት እዚ ዝበጽሓኒ ግደ ሃበኒ በሎ። ንሱ ከዓ ነቲ ገንዘቡ መቐሎም። ድሕሪ ሒደት መዓልቲ ከዓ እቲ ንእሽቶ ወዲ ዘለዎ ኩሉ ኣኪቡ ናብ ርሑቕ ሃገር ከደ። ኣብኡ ድማ ነቲ ጥሪቱ ብዝርገት እናነበረ በተኖ። ዘለዎ ዘበለ ምስ ወድአ ኣብታ ሃገር ብርቱዕ ጥሜት ኮነ። ንሱ ከዓ ክስእን ጀመረ። ከይዱ ምስ ሓደ ካብ ደቂ እታ ሃገር እቲኣ ተዓስበ። ንሱ ከዓ ሓሰማታት ክጓሲ ናብ ግራቱ ሰደዶ። ካብቲ ሓሰማታት ዝቕለበኦ ዝነበራ ቋረፍ ክበልዕ ሓረር ይብል ነበረ። እንተኾነ ሓደ እኳ ዝህቦ ኣይረኸበን። ሽዑ ናብ ልቡ ተመሊሱ እንጌራ ዝተርፎም ኣገልገልቲ ኣቦይ ክንደዮም? ኣነ ግና ኣብዚ ብጥሜት ምውት ኣለኹ። ተንስኤ ደኣ ናብ ኣቦይ ክኸይድ እሞ ኣቦ ኣብ ቅድሚ ሰማይን ኣብ ቅድሜኻን ሓጢኣት ክበርኩ ደጊም ወድኻ ክበሃል ኣይበቃዕኔ። ከም ሓደ ካብ ገላውኻ ግበረኒ ክብሎ በለ። ተንሲኡ ከዓ ናብ ኣቦኡ ተመልሰ። ኣቦኡ ድማ ገና ርሑቕ ከሎ ረኣዮሞ ደንገጸሉ። ጉህዩ ከዓ ብኽሳዱ ሓኒቑ ሰዓሞ። እቲ ወዲ ድማ ኣቦ ኣብ ቅድሚ ኣምላኽን ኣብ ቅድሜኻን ሓጢኣት ገበርኩ ደጊምሲ ወድኻ ክበሃል ኣይበቅዕኔ በሎ። ኣቦኡ ግና ንገላውኡ ብሉፅ ክዳን ኣምፂእኹም ክደንዎ፣ ካትም ኣብ ኣጻብዑ ኣሳእኑ ኣብ እጋሩ ደይሉ፣ ስብሕቲ ላም ኣምፂኹም ሕረዱ፣ ንብላዕ ንተሓጐስ። ምኽንያቱ እዚ ወደይ ሞይቱ ነይሩ ሓዊዩ፣ ጠፊኡ ነይሩ እውን ተረኺቡ እዩ በሎም። ክሕጐሱ ድማ ጀመሩ። እቲ ዓብ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ ጓይላን እልልታን ሰምዐ። ካብቶም ጐላው ንሓደ ጸዊዑ እዚ ነገር እዚ እንታይ እዩ ኢሉ ሓተቶ። ንሱ ከዓ እቲ ሓውኻ መጺኡ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓሪዱሉ በሎ። ንሱ ግና ክርዩ ምእታው ኣበየ። ኣቦኡ ከዓ ወፂኡ ለሞኖ። ንሱ ግና ነብኡ ከምዚ ኢሉ መለሰሉ፣ እነሆ ክንዲዚ ዓመት ተገዛእኩኻ፣ ካብ ትእዛዛትካ እውን ኮቶ ኣይሓለፍኩን። እንተኾነ ንኣይ ምስ ዕርኽተይ ዝሕጐሰሉ ማሕስእ እኳ ኣይሃብካንን። እዚ ምስ ኣመናዝር ኮይኑ ገንዘብካ በሊዑ ዝወድአ ወድኻ ምስ መጸግና ስብሕቲ ላም ሓረድካሉ። ኣቦኡ ከዓ ወደይ ንስኻስ ኩሉ ሳዕ ምሳይ ኣለኻ፣ ናተይ ዘበለ ድማ ናትካ እዩ። እዚ ሓውኻ ግና ሞይቱ ነይሩ ሓዊዩ፣ ጠፊኡ ነይሩ እውን ተረኽቢ እሞ ክንሕጐስን ባህ ክብለናን ይግብኣና እዩ በሎ። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።